ሽጋራ። ሓጺር ዛንታ። ጸሓፊ ደንደን ሰለሙን። ኣቕራቢ ኣስመሮም ሃይለ። እቲ ቀታሊ ንስርሑ ዋዚ ዝፈትዎ፣ ኣብ መንጎ እዞም ዓባሳት መዓት ዝፍልፍሉ፣ ኣውያት ዝውሕጡ፣ ክብሪ ዝበልዑ፣ ስቓይ ደቂ ሰባት ዘይግደሱ መናድቕ ኮንክሪት ምህላዉ ይፈትዎ ነበረ። ኣብቲ ብመንግስቲ ዝተኣገደ ቤት ማእሰርቲ፣ ኣብ መንጎ ህይወትን ሞትን ናይ መወዳእታ ዳኛ እዩ ነይሩ። መዛግብቲ መንግስቲ ጥራይ እዩ ስሙን ድሕረ ባይትኡን ዝፈልጥ። ስምዒታቱ ብድሕሪ ናይ ሞያውነት ማስኬራ ይሓብኦ እኳ እንተነበረ፣ ሓቀኛ መልክዕ ሰብኣውነቱ ግን ኣንካንኪኖስ እዩ። ቆርበቱ ብሰንኪ ስእነት ጸሓይ ዘይተፈተገ ጡጥ ይመስል ነበረ። ገጹ ጽጉምን ገራጭን እዩ። ኣዒንቱ ብዘይቕረታ ዝዕዘባ ጸለምቲ ዒላታት እየን ነይረን። ብኣካል ገና ሓያል እኳ እንተነበረ፣ ምንቅስቓሳቱ ግን ብነዊሕ ሰዓታትን ውሑድ ድቃስን ዝተቐርጸ ስቕ ዝበለ ድኻም ዝሓዘ እዩ። እቶም ኣብ ውሽጢ እዞም ፍርቂ ኪሎ ሜተር ዝንውሓቶም ትሕተ ምድራዊ ሽላታት ዝኣትዉ ሰባት፣ ካብ ጭካነ ዝተወልደ ነናቶም ሳጓታት ሂቦሞ ነይሮም። ኩላቶም ድሮ ዶብ ዕጫ ሰጊሮም ነይሮም። ኣይቀተሎምን። ድሮ ብኣዋጅ ሞይቶም ነይሮም። ክሳብ ናይ መወዳእታ ህሞታቶም ብጽልኢ ወይ ብሓጎስ ዘይኮነስ፣ ብጽኑዕን ስርዓታዊ ህድኣትን እዩ ዝሕዞም ነይሩ። እቲ ብስሙ ጥራይ ቤት ማእሰርቲ ተባሂሉ ዝጽዋዕ ቤት ማእሰርቲ፣ መቓብር ህያዋን እዩ ነይሩ። 2 ብ2 ሜትሮ ዝግፍሓቶም ሽላታት ከም ኣስናን ተሰሪዖም ነበሩ። ኣብቲ ዓሚቝን ትንፋስ ዘይብሉን ስቕታ ናይተን ብሕታዊ ሽላታት፣ ልዕሊ ብኣማኢት ዝቑጸሩ ሰባት ነታ ዘይትተርፍ መዓልቲ ሞት ብፍርሕን ብቐቢጸ ተስፋን ስቕ ኢሎም ይጽበዩ ነበሩ። ረጒድን ዘይንቕነቕን ኮንክሪት ንኣውያት ውሒጡ፣ ንጸሎት ናብ ምጉርምራም ጸፍጸፈ። ነፍሲ ወከፍ መንደቕ ብናይ ሽጋራ ሓሙኽሽቲ ዝተጻሕፈ ዛንታ ተስፋ ምቑራጽን ምስጢርን እዩ ዝነግር ነይሩ። እቲ ቀታሊ ናይ መወዳእታ ምስክር፣ ናይ መወዳእታ ኣምላኾም፣ ፈራዲኦምን ረጋጺኦምን እዩ ነይሩ። እቲ ቀታሊ ኣብ ትሕቲ እቲ ትሑት ናሕሲ እናተሓንበበ ናብ ሸላ 15 ኣትዩ። እቲ ሸላ ጨና ኮንክሪት፣ ሽንቲ፣ ዝሃሰሰ ተስፋን ነበሮ። ኣብ ማእከል እቲ ቪላ፣ ኣብ ትሕቲ እቲ ደጓሒ ኣምፑል፣ እቲ እሱር ኮፍ ኢሉ ነበረ። እቲ እሱር ጽላሎት ናይቲ ናይ ቀደም ነብሱ እዩ ዝመስል ነይሩ። ክዳውንቱ ኣብ ኣዕጽምቱ ተሰጢሑ ነበረ። ገጹ ብሕታዊ ማእሰርቲ ጉድጓድ ይመስል። ኣብ ትሕቲ ኣዒንቱ ጸለምቲ ዓንኬላት ተቐሪጾም ነበሩ። ከም ኣእማን ሩባ ፍሕሽው ዝበላ ንጹራት ኣዒንቱ በረድ እየን። ጸጉሩ ብርስሓት ተባዒጡ፣ ኣብ ልዕሊ ብሓሳብ ዝተሸማቐቐ ግንባሩ ብረጒድ ፍሕሶ ወዲቑ ነበረ። ቆርበቱ ናይ ነዊሕ ማእሰርቲ ጸሊም ሓመድ ነበሮ። ምንቅስቓሳቱ ቀስ ዝበለ ኮይኑ፣ ምስክር ናይቲ እናነከየ ዝኸይድ ዝነበረ ሓይልን ዘይተበተነ መንፈስን እዩ ነይሩ። ኩሉ ትርኢቱ ንኣዋርሕ ኣብ ኣስተንትኖ ዝጠሓለ መነኮስ ይመስል ነበረ። እቲ እሱር ምምጻእ እቲ ቀታሊ ዕሽሽ ከም ዝበለ ኮይኑ፣ ነቲ ዝሑል መሬት ኣተኲሩ ጠመተ። ንሞት ብህድኣት ዝተቐበለ ብምንባሩ፣ ነታ ንማዕጾ ሞት ትኸፍት ናይ መወዳእታ ቃል ከም ኣመሉ ተጸበየ። "ዘይምግዳስካ ዘድሕነካ ዶ መስለካ?" እቲ ቀታሊ ኣብ ጥቓ ማዕጾ ተጸጊዑ ተተርጅጉ ሓተተ። "ተገዲስካ ኣይተገዲስካ ዝቕየር ነገር የለን። ክትመውት ኢኻ።" እቲ እሱር ህላወ እቲ ቀታሊ ዝረስዐ መሲሉ ዓይኑ ሰለም ኣየበለን። እቲ ቀታሊ ዘይምግዳስ ይጸልእ ነበረ። ብፍላይ ኣብኦም ልመና፣ ምጭዳር፣ ኑዛዜ እዩ ዝመርጽ ነይሩ። ፍርሒ እዩ ዝምገብ። ነብሲ ሰብ ስዕረት ዝኣምነላ ህሞት እዩ ዝደሊ ነይሩ። "ጸወታና ምዝዛሙ ኣዝዩ የሕዝነኒ" በለ እቲ ቀታሊ፣ ዝለስለሰ ቃና እናፈተነ። "ንፉዕ ተጻዋታይ ነይርካ፣ ግን ተሳዒርካ።" እተን ቃላት ተስፋ ምቑራጽን ሓደ ናይ መወዳእታ ግብረ መልሲ ክረክብ ተስፋ ምግባሩን ዘመልክታ እየን ነይረን። እቲ ነዊሕ ዝነበረ ንሕንሖም ኣብቂዑ ነበረ። እቲ ዝፈልጦ ኣዝዩ ሓደገኛ ተጻባኢ ሕጂ ንፈቓዱ ተገዚኡ እዩ። ምስናይዚ ግን ኣብ ውሽጢ እቲ ቀታሊ ዝነበረ ዓወት ናቱ ከም ዘይኮነ ዘይተጸበዮ ዘይርጉጽነት ተሰምዖ። "ኣብ ሓደ እዋን ከም ሓወይ እየ ዝፈትወካ ነይረ።" እቲ ቀታሊ ቃላት ኣብ ጎረርኡ እናተጣበቐ ተናዘዘ። ሞትካ ቃንዛ ዘይብሉን ዝቐለለን ክኸውን እየ ዝደሊ። ናይ መወዳእታ ትምኒትካ እንታይ እዩ? ሰበይቲ? መግቢ? መስተ? ስቕታ ተንሳፈፈ። እቲ ቃላት ኣብቲ ዝበሰለ ኣየር ወዲቑ ሞተ። ኣብ መወዳእታ እቲ እሱር ጠመቶ። ጓል ኣንስተይቲ ንዓለም ህያዋን እያ፣ በለ ብድኹም ዘሕዘንዝን ፍሽኽታ። ካብታ ኣብዚኣ ዝኣተኹላ ደቂቕ ሞይተ እየ። በሊዐ በሊዐ ቀለብ ፍልሖ እየ ክኸውን። መስተ ንኣእምሮይ የደብኖ። ኣነ ድማ ነቒሐ ክመውት እየ ዝደሊ። ከይትጠዓስ። እዚ ዕድልዚ ብዘይካኻ ወላ ሓደ ዝረኸቦ ሰብ የለን። እቲ ቀታሊ ብዘዋናውን ኣንደበት ተዛረበ። ሓንቲ ሽጋራ ምደለኹ። ሽጋራ? ናይ መወዳእታ ትምኒትካ ሽጋራ ጥራይ እዩ? ካብ ቀታሊ ክቕበሎ ዝኽእል ንሱ ጥራይ እዩ። ኣዒንቲ እቲ እሱር ርጉኣት ነበራ። ገጽ እቲ ቀታሊ ብሕርቃን ተጠርነፈ። እቲ እሱር ኣይተሰናበደን። ኣዒንቱ ምስ ኣዒንቲ እቲ ቀታሊ ራኸበን። ቆልዑ እንከለና ካብ ዓበይቲ ተሓቢእና ሽጋራ ክንስሕብ እንከለና ትዝክሮ ዶ? ብርግጽ፣ እወ ዝክሮ፣ በለ እቲ ቀታሊ ብዘይተገዳስነት። ምትእስሳሮም ብዘይተዘርበ ታሪኽ ዝተጻዕነ እዩ። ሕልንኡ ከይቅንጥዎ ስለ ዝፈርሕ፣ ኮነ ኢሉ እዩ እምኒ ክኸውን ዝመርጽ ነይሩ። ሕጂ ግን እቲ ናይ ሕሉፍ ህይወቶም መንፈሳት ኢድ ኣውጺኡ ክሓንቆ ተፈለጦ። ሽዑ ሓደ ሰብ ጠሊምና፣ ሓሲርና፣ በለ እቲ እሱር ብድኹምን ዘሕዘንዝንን ፍሽኽታ። ኣነ እየ ነይረ። እቲ ቀታሊ ተታዕኒኑ መለሰ። እፈልጥ፣ በለ እቲ እሱር ህድእ ኢሉ። ብቑዕ ተጻባኢ ኢኻ ነይርካ፣ ግን ተሳዒርካ፣ በለ እቲ ቀታሊ ብንዕቀት ኣተኲሩ እናጠመቶ። ግን ንስኻ እውን ኣይተዓወትካን። ኣብ ገጽ እቲ እሱር ብርሃን ዝመስል ነገር ብልጭ በለ። እቲ ቀታሊ ቅጭ መጺእዎ፣ ካብ ጅቡኡ ባኮ ሽጋራ ኣውጺኡ ደርበየሉ። ድሕሪ ኣዋርሕ ንመጀመርያ ግዜ ኣዒንቲ እቲ እሱር በርሀ። ነታ ባኮ ከም ቅዱስ ቅርሲ ብጥንቃቐ ቆለባ። ንባኮ ብህርፍርፎት ገላቢጡ ጠሚቱ፣ ሓንቲ ሽጋራ ኣውጺኡ፣ ካብቲ ቀታሊ ዝሓዞ ናይ ክርቢት ሃልሃልታ ወሊዑ፣ እቲ ትኪ ናብ ኣምፑል ገጹ ክዓርግ እናተዓዘበ፣ ቀስ ኢሉ ትንፋሱ ኣውጽአ። እዛ ሽጋራን ህይወተይን ሕጂ ዋጋ ኣለዎም። ኣብ ልዕሊ እቲ እሱር ቃላት ክርከቦ ዘይክእል ህድኣት ሰፈረ። ናይ ሓባር ዕጫ ክካፈሉ እዮም። ሽጋራ ኣብ ናይ ገዛእ ርእሱ ህላወ ከብቅዕ እዩ። ስጋይ እውን ከምኡ ኣብ መሬት ህላወኡ ከብቅዕ እዩ። ትኪ ስሒቡ ኣዕሚቑ ዝተንፈሰ። ቆልዑት ከለና፣ ንተሰናብኦና ዝመልአ ትኪ ከመይ ጌርና ነስተማቕሮ ከም ዝነበርና ትዝክሮ ዶ? ይኣክል! እቲ ቀታሊ ገጹ ኣሲሩ ጨደረ። ሕሉፍና ዘድሕነካ ከይመስለካ። ያላ ቀልጢፍካ ሰሓብ። ግዜ ሞትካ ኣኺሉ። ክምህረካ እምበር ክድሕን ኢለ ኣይኮንኩን ዝጽበ ዘለኹ። ትኪ ስሒቡ ቀስ ኢሉ ነፍሐ። ህይወት ከም ሽጋራ እያ። ትቃጸል፣ ሓሙኽሽቲ ትኸውን። ገሊኦም ብስስዐ የትክኽዋ፣ ገሊኦም ብጥንቃቐ ቀስ ኢሎም ይስሕብዋ። ኣብ መወዳእታ ኩሉ ሓሙኽሽቲ ይኸውን። ፍልስፍና። እቲ ቀታሊ ሰሓቕ ክስዕሮ ደለየ። እሞ ኸኣስ ካብ ሓደ ክመውት ዝቐረበ ሰብ። ተታዕኒኑ ኣእዳዉ መሳቐለ። ፍልስፍና ኣይኮነን፣ ሓቂ እዩ። ሓይልኻ ንዘለኣለም ዝጸንሕ ዶ ይመስለካ? ሽጋራ ኢኻ። እዚ ምሳኻ ዝነብር ዝመስለካ ሓይሊ ካብቲ ትኪ ንላዕሊ ኣይክጸንሕን እዩ። ድምጺ እቲ እሱር ርጉእ፣ ዳርጋ ምዉቕ እዩ ነይሩ። ሕኑቕ ዓፍራ እዩ ዘውጽእ። እቲ ቀታሊ ኣባጭወ። መንግስተይ ንዘለኣለም ምስ ሓይሉን ምስ ክብሩን ክነብር እዩ። ኣፍ ልቡ ነፊሑ ዝኣምነሉን ዝሰግደሉን ጭርሖ ናይ መንግስቱ ደገመ። ሓይሊ ከም ክርቢት እዩ። ትውልዖ፣ ይቃጸል፣ ቀልጢፉ ይመውት። ነገስታት ይወድቁ፣ ሃገራት ይፈርሱ። ንነብሶም ኣማልኽቲ ዝብሉ ሰባት ናብ ሓመድ ይቕየሩ። ናይ ትማሊ ዙፋናት ሎሚ ሓሙኽሽቲ ኮይኖም ኣለዉ። እቶም መፍትሕ ዝሓዙ ናይ መፍትሕ እሱራት ኮይኖም። ሓደ መዓልቲ ገመድ ኣብ ክሳድካ ምስ ኣተወ፣ ስምካ ዝዝክር ሰብ ኣሎ ዶ ትብል? ገጽ እቲ ቀታሊ ብቕጽበት ጸልመተ። እቶም ቅትለት ዝኣዘዙ ሰባት ሕጂ በይ ኣለዉ? ምስ ግዳያቶም ተቐቢሮም። ስልጣን እምኒ ኣይኮነን፣ ትኪ እዩ። ይተክኽ፣ ይበልል፣ ይብለል፣ ኣየር ድማ ርስዖ። እዚ ሕጂ ተገልግሎ ዘለኻ ምልካዊ ስርዓት ከምቲ ንስኻ ትኣምነሉ ብእምኒ ዓረ ዘይኮነ ብሓሙኽሽቲ ዝተሃንጸ መንደቕ እዩ። እዚ ሕጂ ከምቲ ግዜኣ ዝሃባ ሓምሓም እምኒ ዝሰብር ትምክሓሉ ዘለኻ ስልጣንካን ሓይልኻን ሓደ መዓልቲ ከም ትኪ ክበንን እዩ። ደቅኻ ድማ ኣቦይ ሰባት ንህይወት ክልምኑ ከለዉ እንታይ ጌርካ ኢሎም ምስ ሓተቱኻ እንታይ ክትብል ኢኻ? እቲ ቀታሊ በረድ ኮነ። ሕፍረት ስም ዘይብሉ ወጮ ኮይኑ ጎልበቦ። እዚ ሒዝካዮ ዘለኻ ሓይሊ ሓደ መዓልቲ መጥፊእኻ ከም ዝኸውን ዘክር። ኣብ ልዕሊ እቲ እሱር ርግኦ ዝመስል ህድኣት ሰፈረ። ናይ መወዳእታ ካዕቦ ትኪ ስሒቡ ነታ ሽጋራ ኣብ ባይታ ጨፍሊቑ ተንስአ። ህድእ ኢሉ ናብቲ ማዕጾ ምርሐ። ሓሙሽተ ሓለውቲ ኣብ ኣፍ ደገ ይጽበዩ ነበሩ። እቲ እሱር ናይ ጭንቀት ይኹን ናይ ፍርሒ ምልክት ኣይርኣየን። እቶም ሓለውቲ ነፍሲ ወከፍ ምንቅስቓስ ናይቲ እሱር ብንቕሓት ይዕዘቡ ነበሩ። ድሉው እየ፣ ክትጅምሩ ትኽእሉ ኢኹም፣ በለ እቲ እሱር ብድፍረት ኣፍ ልቡ ነፊሑ። ውሰድዎ! እቲ ቀታሊ ድምፁ ኣንጎድጊዱ ኣዘዘ። ኢድካ ንቕድሚት፣ በለ ሓደ ካብቶም ሓለውቲ። እቲ እሱር ብዘይተገዳስነት ኣእዳዉ ንቕድሚት ዘርግሐ። ሓደ ካብቶም ሓለውቲ ሕርቃኑ ገዚኡ ብዝሑል ዓሻ ፌሮ ተባሂሉ ዝጽዋዕ ምቑሕ ኣእዳዉ ኣሰሮ። ክልተ ንቕልጽም ናይቲ እሱር ሒዞም ናብ ሓንቲ ንእሽተይን ጽቡቕ ብርሃን ዘለዋ ክፍልን ኣተዉ። እታ ክፍሊ ካብ ህይወት ናብ ሞት መሰጋገሪ ድልድል እያ ነይራ። ድሕሪ ቁሩብ ደቓይቕ ክንጅምር ኢና። እቲ ቀታሊ ነቲ ናይ ሞት ስነ ስርዓት እናስተማቐረ ድምፂ ኣስምዐ። ኣብቲ ደው በል። ናብቲ ኣብ ልዕሊኡ ገመድ ተሰቒልዎ ዝነበረ ማእከልቲ ክፍሊ ኣመልከተ። ብዘይተቃወምካዮ መጠን ቃንዛኻ ይንኪ። ተተቃዊምካ ግን ኩሉ ግዜ ነዚ መደረ ይህብ ነበረ። ገሊኦም ግዳያት ብፍርሕን ቀጥቂጦም፣ ገሊኦም ኣውያት ኣስሚዖም፣ ገሊኦም በኽዮም፣ ገሊኦም ምሕረት ለሚኖም፣ ገሊኦም ድማ ብራዕዲ ዓቢዶም ተጎቲቶም ይኸዱ ነበሩ። እቲ ቀታሊ ነቲ ትርኢት ኣዝዩ እዩ ዝፈትዎ። ከም ሓሸራ ኣብ ስምባደ ናይቶም ግዳያት ሓጎሱ ይስስን ነበረ። ገለ ካብቶም ግዳያት ፍርሖም ከየርእዩ ዝከኣሎም ዝጽዕሩ ነይሮም። ካብቲ ወጥሪ ዝመልኦን ዝተጠዋወየን ገጾም ግን ብቐሊሉ ክግምቶ ይኽእል ነበረ። ሎሚ ግን ምንቅጥቃጥ የለን፣ ልመና የለን፣ ስቕታ ጥራይ። ሕጂ ዓይንኻ ክሽፍኑኻ እዮም። እቲ ቀታሊ ድምፁ ቁሩብ ዘይርጉእ ነበረ። ሞተይ ብዓይነይ ክርኢ ዝደሊ። እቲ እሱር ቁርፂ ውሳንኡ ኣፍለጠ። ኣነ ድማ ብዓይንኻ ኣቢለ ንሞት ክሪኦ ይደልን እየ። እቲ ቀታሊ ጉረምረመ። ንሞት ኣገልጊሉ፣ ንሞት ግን ብሞት ይፈርሖ ነበረ። እቲ እሱር ተቋዊሙ ክመጽእ ዝኽእል ፍታሕ ከም ዘየለ ተረዲኡ ከይፈተወ ሃደአ። ሽጋራ እንተደሊኻ ክትስሕብ ትኽእል ኢኻ፣ በለ እቲ ቀታሊ ብትሕትና። ንባዕልኻ ሓዞ፣ ከዲኻ እዮም። እቲ እሱር ኣብ ኢዱ ሒዝዋ ዝነበረ ባኮ ኣብ ጅባ ኣፍ ልቢ ናይቲ ቀታሊ ኣእተዋ። ክትቀትለኒ እንከለኻ ክሳብ ፍርቂ ዝተሳሕበ ሽጋራ ከም ዘጥፋእካ ዘክር። ናይ መወዳእታ ቃላቱ እየን ነይረን። ጀምር! እቲ ቀታሊ በዓሉ ጽበት ኣዘዘ። እቶም ሓለውቲ ነቲ እሱር ገጹ ብጨርቂ ሸፊኖም ኣብ ክሳዱ ዝነበረ ገመድ ኣጽኒዖም ኣብ ትሕቲኡ ዝነበረ መሬት ሃንደበት ከፈትዎ። እቲ እሱር ኣብ ልዕሊ እቲ ዝተኸፍተ ጉድጓድ ኣብ ኣየር ተንጠልጢሉ መላእ ኣካላቱ እናንቀጥቀጠ በዓሉ ጽበት ፈንጠርጠር በለ። ኣዒንቱ ገፊሐን ከም ብርጭቆ ተኸፊተን። ድሕሪኡ እቲ ገመድ ዋግኡ እናወሰደ ምስ ከደ ተዓጽዋ። ዓሚቕ ስቕታ ወደቐ። እቲ ቅትለት ከም ወትሩ ብሓኪም ቤት ማእሰርቲ ብዝተዳለወ ናይ ሞት ምስክር ወረቐት ተዛዘመ። እቲ ቀታሊ ናብ ክፍሉ ተመሊሱ ኣብ ጸልማት ኮፍ በለ። ኢዱ ናብ ጅባ ኣፍ ልቡ ኣእትዩ ንባኮ ሽጋራ ኣውፂኡ ኣተኲሩ ጠመተ። ስለምንታይ ግን ሽጋራ ክሳብ ክንድዚ ኣገዳሲ ኮይኑሉ? መልሲ ዝሰኣነላ ሕቶ ኣብ ርእሱ ከም ቴምብር ተለጠፈት። ድሕሪ 4 ዓመት፣ እቲ ቀታሊ ኣብታ ዓርኩ ሞት ዝጽበየላ ዝነበረ ሸላ ንነብሱ ረኸባ። ሕጂ ሓድሽ እሱር፣ ድሕሪ ደጊም ድማ ጎይታ ኣይነበረን። እቲ ረጒድ መናድቕ ንነፍሲ ወከፍ ድምጺ ተስፋ ምቑራጹ ወሓጦ። ኣብ እዋን ስሩዕ መርመራ፣ እቲ ሓላዊ ክሳብ ዝምለስ ተጸናትዩ፣ ኢዱ ናብቲ ኣረጊት መትሓዚ ሓሙኽሽቲ ብምእታው፣ ነቲ ዝተረፈ ሽጋራታት ኣብ ጅቡኡ ኣእትዩ፣ ናብ ሸላኡ ተመሊሱ፣ ናይ መዓልታት ስንቁ እናጠመተ ብዓወቱ ተሓቢኑ ብሓጎስ ይፍንጫሕ። ኣብታ ሸላ ዝኣተወላ መዓልቲ እዩ ነቲ ዝቐተሎ ዓርኩ ዘኪሩ ሽጋራ ምትካኽ ጀሚሩ። ውሉፍ ኣትካኺ ሽጋራ ኮይኑ። ምሸታዊ ሓንቲ ሽጋራ ይቀጽል። እቲ ድምቀት ሃልሃልታ ነቲ ድኹም ገጹ የብርሆ። ነቲ ረሳሕ ትኪ ንሳንቡኡ ክመልኦ እናገደፈ ትንፋሱ ይሓብእ። ነፍሲ ወከፍ ስሕበት ትኪ ካልእ መዓልቲ ኣብ ህይወቱ ዝወሰኸት ኮይኑ ይስምዖ። ነፍሲ ወከፍ ምስትንፋስ ጸሎት እዩ ነይሩ። ነፍሲ ወከፍ ሽጋራ ነቲ መወዳእታ ከም ዝዓግቶ ብዕሽነት ይኣምን። ሳሕቲ ክብርሆ እንከሎ፣ ሽጋራ ምስሓብ እንተቐጺለ ንዘለኣለም ክነብር እየ እናበለ ይጭድር። እተን ናይ ትጽቢት ለይትታት ክጽወራ ዘይክእላ እየን ነይረን። ድምጺ እግሪ ወይ ናይ ማዕጾ ድምጺ እንተሰሚዑ፣ ካብ ድቃሱ ብፍርሂ እናተናወጸ ይበራበር እሞ፣ ነቲ ብጽንዓት ኣዲኡ ኣብ ግዜ ንእስነቱ ዝተማህሮ ጸሎት ብሕሹኽታ እናዘከረ፣ ነቲ ብድሕሪ ማዕጾ ዝነበረ ምዉት ስቕታ ብጭንቀት ይሰምዖ ነበረ። እቲ መናድቕ ኣዝዩ ረጒድ፣ እቲ ናሕሲ ሽላ ኣዝዩ ትሑትን ከቢድን ስለ ዝነበረ፣ ኣምላኽ ክሰምዖ ዘይክእል ኮይኑ ተሰምዖ። ብዘይካቶም ሓለውቲ ካልእ ዝሰምዖ ኣይነበረን። ናይ ገዛእ ርእሱ ሓሳባት ከይተረፈ ብፍርሒ ተዓብሊሉ። ቀጻሊ ብለይቲ ካብ ድቃሱ እናተበራበረ፣ ሽጋራ ወሊዑ እናሰሓበ፣ ኣብ ሕልሚ ዘይብሉ ዓሚቕ ድቃስ ይወድቕ ነበረ። እቲ ዝተሸየመ ሓድሽ ቀታሊ፣ እዚ ኹሉ ብዘስካሕክሕ መንገዲ ዘስሕቕ ኮይኑ ረኸቦ። እቲ እሱር በቲ ትኪ ኣቢሉ ሞት ክትንክፎ ከም ዘይክእል መሲሉ፣ ካብቲ መትሓዚ ሓሙኽሽቲ ሽጋራ ክሰርቕ ፈቐደሉ። ኣብ ሸላ ሽጋራ ምትካኽ ክልኩል እዩ ነይሩ። እቲ ሓድሽ ቀታሊ ግን ኣይግድሶን እዩ። ነቲ ስሕተት ፈትይዎ ነበረ። ንባዕሉ ኣትካኺ ሽጋራ ስለ ዝነበረ፣ ኣብ ቤት ጽሕፈቱ ኮፍ ኢሉ፣ ሽጋራ ወሊዑ፣ ትኪ ስሒቡ፣ ተዛንዩ ደበና ትኪ እናስተንፈሰ፣ ኣዝዩ ነዊሕ ግዜ ክነብር ከም ዝኾነ ገይሩ፣ ሽጋራ የትክኽ ነበረ። ተፈጸመ። ሓጺር ዛንታ ሽጋራ። ጸሓፊ ደንደን ሰለሙን። ኣቕራቢ ኣስመሮም ሃይለ።